مرحبا يا حوري أبدأ لكم والسلام كتلو لي تسفاي قبر أبو باتال كلتا من إسياد دك 16 عامد حاد ود ماسدونيان ناي جرمن ورقت زلون حاد إرتراون ناي قدام مشيت زحلف آتيوم نتي وانا غزا وانا دوكان كفرارحو فتينهم بخارا ገንዘብ ክህቦም ማለትዩ እቲ ዋና ገዛ ከዓ ወዲ ስሪላንካ 35 ዓመቱ ብሪሞት ኮንትሮል እሳቶም መስኣተው ኣብቲ ዱካን እቲ ማዕጾ ሸጊጥዎ ማለትዩ ደድሕሪኡ ከዓኒ ፖሊስ ፀዊዑ እዚኦም ሰባት እዚኦም ከዓ ፖሊስ ተረኺቦም ማለትዩ ደድሕሪኡ ሕጂ ስለምንታይ ዘምጽ ዘለኹ ሓደ ቀዳማይ ግዜ ኮንኩም ዝገብሩ ዘለው ፍሉጣት እዮም ብኸምኡ ብሓንሳብ ኮይኖም ቅድሚ ሕጂ ከምኡ ዝተመሳሰለ ገይሮም ይበሃላሉ ኣብዚ ሜድያ ካብ ሜድያ ዝሰማዕኹ እዚ ኩሉ ገሊኹም ሰሚዕኹም ኹም እንትኾኑ ካልኣይ ነገር ከኣነ ግን እቲ ኣሸጋሪ ዝኾነስ ኣብዚ ንእሽተይ ሸዊት ዕድሚኦም ከም ዝምግባሮም ስኒ ብጣዕሚ ዘሰንብድዩ ካብ ኩሉ ከዓ ነቲኦም ስድራ ቤት ርግፀኛ ዘጉህዮምን ዘሰንብዶምን እዩ ብዙሕ ግዜ ኣብ ከምዚ እቲ ሕቶ ከም ስድራ ቤት ዘለካስ እንታይና ተጋጊና እንታይና በዲልና ወይ እንታይ ከዘይገበርና እዚ ኩሉ ከርተትልና ዕብምናዮም ስኒ ኣብ ከምዚ ሕጂ ኣኺሎምልና እንዳበልካ ከምዚ ክትሰማዕ ከለካ ቀሊል ኣይኮነን ስለዚ ምስ ነብስኻ ትበኣስ እንታይ ከመይ ክትቀይሮ ትኽእል ኢልካ ከዓ መሊስካ መፍትሒ ነቲ ጉዳይ ክትረኽበሉ ትፍትን ካብ ኩሉ ከዓ ቀዳማይ ግዜ ዘይምዃኑ መሊሱ ይሕዝነካ ማለት እዩ ከምዚ ክንብል ከለና ከዓኒ ደቅኻ ኣብ ኢድ ፖሊስ እንድሕር ኣትዮም ከዓኒ የፍርሓካ እትዮም ፖሊስ ከንታይ ክብልዎም እዮም እንታይ ክገብርዎም እዮም ከምዚ ኣብቲ ካልእ ቪድዮ ዝሰማዕናዮ ከማን ስኢታት ከማን ኣብ ሓንጎልና ኣሎ ማለት እዩ ናይዚ ወዲ ናይጀርያዊ ማለት እዩ ብኽፉእ ዝተወድአ ከምኡ ከዓ ከምዚ ንፈልጦ ኣብ ቤት ማእሰርቲ እንድሕር ኣትዮም ከማን ኣብ ገሊኦም ሰባት ንሪኦ ዘለና መርፍእ ይወግእዎም ድሕሪ መርፍእ ምውግኦም ከዓኒ ከም ቀደሞም ኣይኮኑን ኦፍ ኮርስ ሕጂ ኣብዚኣ ሓንቲ ሓበሬታ ንእሽተይ ክህበኩም ዝደሊ ሓደ ከም ወለዲ ሓደ ክትገብርዎ ትኽእሉ ብፅሑፍ ማለት እዩ ዝበለፀ ንሕና ዝኾነ ሜዲካመንት ወይ ዝኾነ መደንዘዚ ድዩ ወይ ዝኾነ ሜዲኬሽን ኣፋውስ ክትህብዎ ንደቀይ ኣይደሊን እየ ንወደይ ኣይደሊን እየ ብዘይናተይ ፍቓድ ክትብል ኣገዳሲ ይብሎ ማለት እዩ ከሎ ገና ቅድሚ ቤስት እንድሕር ተፈሪዱ ወይ ኣብቲ ኢድ ፖሊስ እንድሕር ኣትዩ ቀልጢፍካ ከምኡ ወረቐት ክትሰደሎም ይሕብረኩም ምስ ካልእ ከዓ ተማኽሩ ናተይ ሓሳብ እዩ ማለት እዩ ግን ሓደ ክንፈልጦ ዘለና ከዓኒ እንድሕር እቲ ቆልዓ ኣግሬሽናር እዩ ወይ ንዕኦም ክትንክፎም ፈቲኑ ነቲኦም ሰራሕተኛ ነቲ ቆልዓ ከዓኒ በጃኻ ኣብኡ ምስኣትኻ ከዓኒ ኣብዚ ጠንቅኻ ከይተኣቱ መሊስካ ኢልካ ክትመኽሮ ኣይዋፅኦም ንዩ ትሕቲ ኢዶም እንድሕር ኣለዉ ኣብ ትሕቲኦም እንድሕር ኣለዉ ኣታክ ጌርና ካርመና ፈቲኑ ወስክብለና ፈቲኑ ኢሎም ከማን ምኽንያት ድዩ ናይ ብሓቂ ተፈፂሙ ክትፈልጦ ይትኽእልኒ ኢኻ ክህብዎ ይኽእሉ እዮም በርከ ንነብስና ክንከላኸል ከምኡ ሂብናዮ ንዓኹም ክንነግረኩም ግዜ ነበረናን ከምኡ ሓኪም ወሲኑ ክብሉ ይኽእሉ እዮም ኣብቲ ቤት ማእሰርቲ ማለት እዩ ግን ብሓፈሻዊ እቲ ኣብ ወረቐት መሃብካ ንባዕሉ ኣነ እንታይ ስማዓኒ ኣሃ ሰብ ኣለዎ ዝቆልዓ እዚኦም ሰባት ሕጊ ይፈልጥኦም እዚኦም ሰባት መሰሎም ይፈልጥኦም ብወረቐት ብፅሑፍ ሂቦምና ኣለዉ ስለዚስ ድላይና ክንገብር ኣይንኽእልኒና ኢልካ መልእኽቲ ትሰድድ ኣለኻ ማለት እዩ ብኸምኡ ኣነ ከምኡ ምስ መረፅኩልኩም እዚ ናተይ ርእይቶ እዩ ማለት እዩ ምስ ካልኦት ክኢላታት ከማን ብዛዕባ እዚ ክትማኸሩ ትኽእሉ ኢኹም ኣነ ኣንፈት እየ ዝህበኩም ኩሉ ግዜ እዚ ግዴታ ግበሩ እዚ ኣይትግበሩ ክብለኩም ኣይክእልኒ ግን ከም ሓሳብ ነቲ ቆልዓ ፕሮቴክሽን ክኾኖ ከምኡ ክትገብር ኣገዳሲ ይብሎ ድማ ከዓ ቀልጢፍካ ሓገዝ ክትሓትት እዚ ቆልዓ ዝስኒ ከመይ ገይረ ካብ ከምዚ ባህሪ ከውፅኦ ይኽእል እዚኦም ቆለውዕ እንታይ ኣተሓሳስብ ኣለዎም ማለት እዩ ብጎነፅን ብሓይልን ስኒ እቲ ዝደለኽዎ ክረክብ እየ ኢሉ ኣብ ደሞም ኣትሎ እምበር ቀሊል ነገር ኣይኮነን ካራ ሒዝካ ብኻራ ንሓደ ሰብ ንዓብ ሰብ ክተፈራርሖ ገንዘብ ኢልካ ከዓኒ
بعلخا أتيخاسني أبزي جزخا نسب كتفرار حسني عبسو قمتيو ترديهم سو نعوم جن نورمال كوني إذا سمعهم زلوا سلامنتايو حساب كند زخني كم أوز سمعهم زلوا وي سلامنتايم كم أوز قبرو زلوا كنفلت عين خلينا بعلخا ختفتشون لك كمالتيو بمسكي إلاتات كونكا انتايو نابكم أو بحري زبطحهم زلوا والفك خون خيل حدا ويدما جاست أب فيلم زرعوا أب جيمينج زرعوا أب حنقولهم زعتوا تيناي رياليتي عالمن تيناي فيلم عالمن ناي جيمينج ناي تصوتا زي كمبيوتر تصوتا زي فلو جزي خالو بنيشتهم نحر ببزح كمبيوتر تساويتهم نورمالي سمعهم بنيشتهم كمبيوتر نحر يا سترا يريو خينهم التحقن ويتي قنعون تزي قنعون أيلليون كم نور مخانو سخابع بتصبغ تعبيهم بر تي تصلوا بتقولع زلوا بزوح بزتفعل مقدي تصلوا زمتون حدا قولعة بزوح جزية كمان نعدل قدايو حق حيش أبز عد نقولعة ندحر عبيخا تصبغ مقدي حزل كاديو كفوق ديو زحز وي تاي عينة مقدي زحز بتقلالة ناي سخاس سلز تجاج خاي كونن تراي بزح جزء تي تقولوا ناي عرختهم ديو ناي خناتات ناي تي تمرتهم ديو كله وساني وي أي ناي فيلم كري وعلوم أي ناي جيمينج كتصوت وعلوم السويتات تراي تصوتي بحلف أبز شويت أدمي مالتيو سو سلازي نعاخا خمان أبكم وبزحنا نفسها زي مخصاص كاب كوينيو حجيجن كميجر كمفتح تركب يحايش مبال يبلت أبجزا وسيد كخاء زي مقدقات قد كايو خمان ولا حد أنصار مليسو أجريشن زلوا سب مليس كان حركات كا مليسو تا أجريشنات وخب زحت رايز خل بخال ميلاتات بخيلاتات بسيشولوج ديخا زي ناي بسيكولوجي تمهارو ديوم ويكال أورجانيزيشن نايكم ونمن إسيات كميجر كخاب قنوع مجدد وستم تخل زتفعل عليه أورجانيزيشن أو أخت كتحدد كتماخر يحايشي بالمالتيو دما انت كمو اللهم كأسدرابيت درو مرفق زتوقعوا دقهم من علوات ويحواتكم زخونة كل جزء طبقة حسكا أكتن أينسيت تي فايل نايتي سلمن تايم وجي أمو تايم وجي أمو بسخاب على خخت حتى تايت أفكرنيو بسخا طبقة إذا لكابكم وكحدا كي إلى نفوع تقدس نتزلونا بحق تقدك أخفت حلقة انت حتيتك بخومو مقدد رايخا خطفت حد خئل تفايل ناتهم كترئي مالتيو كتك على سكاني نحر زي قبؤون يرو مالتيو جن كبيديو كم زيتات كيس نحر درو تفتسيمو قلي لا يكونن جن مفتانو مالتيو دماغا اني نحر كم سوق إلنا خلاتنا ببشنخنا كم اندا تفتسمخا يفلت يوم أبيناي حبرة السب أبيناي سبات يوم كم وبقللو خو قبرو زخلو إزسونو بعلو نحر أباخا خمان أوروماي تفتسيميو تبل كوينكا بخستاي زي حد ملأخت تسدد على خان دحر تقاليس كان حد قلعة نات كاس درابيديو ويتفلت أو تراي ودع عد خاديو زي قدس كتحتت يحايش مالتيو نبعلا نبينا كم زي أرستيناي زي مرفق كم تسقفتني زي تقوملو بزحنا تبتات نديو أو خمان كبلوكم زدلي كن زي فيديو خيتنا واحد كلها حنت مود أتنت بخ أخبلا زدلي انتايا زي أمكم قولوا سني أبكم أوكي أتو انتاي انت قبر كايا حاش كله جناخني انتيلنا حدا تصب relationship مستك خاخ لوكا أقداسي أبكم أخي ودق مالتسني مسكم سبات كي خيد بزح attention بزح جزء بزح يا كتسمعوا بنشتو أقداسي مساحة تصب connection كلوه بفقري مالتيو السندحر على خاني زخانة عرختو ديو زبلوه وي عرختو زحبروا كم زنقبر كم زنفتر زبلوا نعخا أقدموا على لكاي خيل نتس أخوينه بزي فرحات مالتيو كم زن يوم عرختي لهم من خمس قبروا دلهم ما كم عركها كم محزة خند حرحيز كاي وقلعة زيادة
እንታይ ይገብራሎ ብሕቡ ኣይገብሮን ይኽሉ እንድሕር ፍርሓት ኣለዎ ግን ዝያዳ ከማን ዝኾነ ነገር ዝነኣሰ ክሓብእ ጥራይ ዝፍትን ናቱ ዓለም እዩ ዝፈጥር በርከ ፍርሓት ከኣኒ ከርሕቆ እዩ ጥራይ እምበር ከቕርቦ ኣይክእልኒ ናባኻ ብምቕጥቃጥ ብገለ እንድሕር ዓብዩ እቲ ኮኔክሽን እቲ ርክብ ምስ ሳብኡን ኣዲኡን ወይ ምስ ሓዲኦም ፅቡቕ እንድሕር ዘይኮነ ምስ ሓዲኦም ጥራይ እንድሕር ይነብር ኣሎ ኣብ መንጎኻ እቲ ብኮ ዝያዳ እዩ ካልእ ሰብ ንዕኡ ሞር ናብ ካልእ መገዲ እስኻ ዘይትደልዮ ክወስዶ ምስ ዕሩኽቱ ናቱ ዓለም ናቱ ፋሚሊ ክፈጥር ማለት እዩ እዚ ሓደ ነጥቢ ከም ብሓፈሻዊ ማለት እዩ ክኢላታት ግን ከኣ ብዝያዳ ሕተቱ እሱ ናተይ ሳብጀክት ኣይኮነን ድማ ካብ ብንእሽትኡ ከዓ ትምህርቲ እንድሕር ተገዳስነት ኣለዎ ድሌት ኣለዎ ኪሪየስ ኮይኑ ዝኾነ ከንብብ እንድሕር ኮይኑ ኣብ ትምህርቲ ዓለም እንድሕር ኣለኻ ንኸምኡ ክትገብር ዕድል ውሑድ እዩ ከምዚ ክሪሚናል ክትከውን በርከት ትምህርቲ ዓለም ንባዕሉ ሓንጎልካ እሱኡ ናብኡ ትስዕብ እንድሕር ኮንካ ማለት እዩ እንድሕር ኣብ ትምህርቲ ንፉዓት ዘይኮኑ ግን እተዓወት ኣብ ትምህርቲ እንድሕር ዘይረኽብዎ ኮይኖም ከምኦም ቆለውዕ ዝያዳ ኣብ ዘይከውን መገዲ ክኸዱ ዝያዳ ዕድል ኣሎ ማለት እዩ በርከ ያ ቦሪንግ ህይወት ንዕኦም ነው ወልሓደ ንሓንጎሎም ዝምግቦም የለን ኪሪየስ ዝገብሮም የለን እዚ ሞቲቬሽን ዝገብረሎም የለን ሶ እቲ ላንግ ቫይለ እቲ ይስልችዎም እዚ ፅሙዋ ይስምዖም እንድሕር ክስታይ ዘይብሎም ማለት እዩ ከምዚ እቲ ትምህርቲ ንባዕሉ እንድሕር ዘይግደስሉ ኮይኖም ወይ ድማ ምሳኻ ከማን ኮንታክት ኮኔክሽን እንድሕር ዘይብሎም ኣብ ናይ በይኖም ዓለም እንድሕር ምስ ጌሚንግ ጥራይ ይውዕሉ ምስ ኮምፒውተር ጥራይ ይውዕሉ ኮይኖም ኣብ ፅሙዋ ዓለም እዮም ዘለዉ ሶ ስለዚ ምስ ዘይከውን ሰባት ክኸዱ እቲ ዕድል ዝያዳ ይብርትዕ ድማ ከዓ ዝያዳ ክስታይ ኢንፍሉዌንስ ይገብርዎም ካልኦት ማለት እዮም ካልኦት ዝበልዎ ከዓ ዝያዳ ኦኬ ይብሉ ማለት እዩ እንድሕር ዘይኣመንሉ ከማን ክላእ እሞ ዕሩኽተይ ከምኡ እንዶም ኢሎም ምስ ዕሩኽተይ መታን ካብ ዕሩኽተይ ከይንፅል ኢሎም ዘይደልይዎ ዝገብርዎ ግዜ ኣሎ መታን ንዕኦም ክመስሉ እቲ ዕድመ ሓደገኛ እዩ እዚ ፋየር ኤጅ ብዘይብኡ ከዓ እቲ ፋየር ኤጅ ኣብ ዋዳድ ኣብ ዋልድ ንበይኑ ናይ ጉብዝና ሆርሞን ዝምዕብለሉ ሓፍሓፍ ዝብልሉ እቲ ዝኾነ ሪስክ ኮይኑ ኣይስምዖም እዩ እቲ ሪስክ ፅቡቅ ገይሮም ክስታይ ክመዝንዎ ኣይክእሉን እዮም እንታይ ዓይነት ሪስክ እዩ እንታይ ዓይነት ሳዕቤን የምፃለይ እዚኢታት እዚ ከምዚ እንድሕር ገይረ እዚ እንድሕር ሰትየ እዚ እንድሕር ስሒበ እዚ እንድሕር ምሻለኩም ዝኾነ ቀሊል እዩ ዝመስሎም ምፍታን እዩ ዝመስሎም ኣብ ንእስነትኩም ኢኻ ብሓፂሩ ሶ ዝኾነ ነገር ከዓ ብዙሕ ኣይፍራሓካን እዩ ፍርሓት ኣይስማዓካን እዩ ስለዚ እንድሕር ካብ ኩሉ ከዓ ከምዚ ዝበልክኹም ምሳኻ ኮኔክሽን እንድሕር ዘይብሎም ትምህርቲ እንድሕር ፅቡቕ ዘይኮኑ ትምህርቲ ፅቡቕ ዘይምዃኖም ምስኻ ከዓ ስትሬስ ትገብረሎም እንድሕር ኮንካ ኣብ ክንዲ ናኺልፊ ሓገዝ ናኺልፊ ሕጂ ይፍቀድልካ እዩ እንድሕር እኹል ገንዘብ ዘይብልካ ብመንግስቲ ክኸፍልልካ ከማን ብናይ ዝሕግዝዎም ማለት እዩ ስኡታት ክትፅዕረሉ ይሓይሽ ካብ ድማ ከዓ ከምዚ ክጭፍጭፎም የብልካን እንድሕር ትምህርቲ ፅቡቕ ዘየለ ከማን ያ ብሜላታት ደስ ከም ዝብሎ እቲ ምምሃር ንባዕሉ እቲ ምፅናዕ ንባዕሉ ቅድሚኡ እንድሕር ሱሳኻ መእቲ ጥራይ የምፅ ነይሩ ድሓር ከዓ ግን እንታይ ዝበሃል ኣርባዕተ እንድሕር የምፅ ነይሩ ሓደ ክሳብ 6 እንድዩ ቅድሚ ሕጂ 5 ወይ 6 ወይ 4 የምፅ ነይሩ 3 እንድሕር ፅሒፉ ኣዞ ብፍሪዲገንት ማለት እዩ ዳን ክትሕጎስ ኣለካ ብሓፂሩ ማለት እዩ ተረዲኹምኒ እቲ ናይ ግሬድ እኳ እቲ ናይ ነጥብታት ኣብ ኩሉ ዓደደ ንበይኑ እዩ ያ ሶ እንድሕር ቁሩብ ነፊዑ ከማንስኒ ክትሕጎሰሉ ኣለካ ማለትስ መታን ሞቲቬሽን ክስምዖ ዝያዳ መሊሱ ክበልፅ መታን እንድሕር 100 ምፅኡ ጥራይ ወይ 80 ብውሕዱ እንድሕር ኣምፅኡ ጥራይ ኩን ካን ሞቲቬት ኣጆኻ ክትብሎ ቁሩብ ቅያር እንድሕር ኣምፅኡ ከማን እቲ ቅያር ናቱስኒ ክተመስግኖ ኣለካ ብኸምኡ ከዓኒ ክስታይ ዝያዳ ሽዑ ድሌት ይሕድር ማለት እዩ ከምኡ ግን ከዓ ሆቢ ማለት ከዓኒ ስፖርት ድዩ ሙዚቃ ድዩ ሳዕስዒት ድዩ እንታይ ታሌንት ኣለዎ እንታይ ተህቦ ኣለዎ ኢልካ ከዓኒ እቲ ናቱ ኢንትረስት ተገዲስካ ካብ ንእሽትኡ ክትሕብሕቦ ኣለካ እንድሕር ከምኡ እታት ኢንትረስት ኣለዎም ናይ ሙዚቃ ድዩ ክላቪያ ጊታር ወይ ዝኾነ ነገር
تفتنو خا بنيشتو أبكم إتات تأتوا شعوم أو مس تخايو خا التحنقلوا بخم إتات راي زيادة سلز السر نعو خمان تصبق سلزخنا أب كمو عالمي أتونيو جزية بلون كمان بورينغ أيكونن ما تز كل جزية بيزيو سنة أنا نتصبق جزية تجزيو نتصبق يتكمل له أب كمو خمان حجزات اللون ده أخول زي بالكا ويبقلي بنات أخمانا لو كندي activity أبزخونا ختما كتحت اللوت رأي لك تتهوبوناتو زيادة كتحبحبو كتفتنا لك متان جيجا عرخت خيحز بركة أبكم ويتات نحر اتيخم ممكن كالوت عرخت أو زلو نبعلهم طعي مجد حيزم سلزلو مس أمي زتسقع مس كالوت هاي كيدنيو نحر أب طعي كباب قالو طعيات سبات راي يخرج بزخل كم خا أب تمرتي يعني عين التمرتي زلو تتمرتو خميو مبزحتهم قالوا أو حجي كبيت تباي زلوهم ديو تعين التباي بركة أب جرمن حجنا أمنت أب كلا هاجرات كمان كميو أب تخبابي خاطر وسون تمرتي خاخت كي تفك أدلك تحريخ كاب تحرس رابع كفلخ تمنفعتنا وساني هابت شولة ريال شولة جيمناسيوم جزء خيز تفعل درجات ناي تمرتي إزلو السخمان وسانيو بعد الجيمنازيوم تيوم نفعات وتيوم بلوزات زلولو مالتي سلازس تي ممقال تيوم قلوا عنا بكلاس ممقال عيناي درجة علم كم زعتو عيناي عدل دحر كمان كم زلوهم أبصراح علم كاب رابع كفل إزو فلالي مالتي يختبلو تخليخا هابتشو لزاتهم ويزعتو دخومات رايوم مالتي هيكونن دحر كمان سو تاشعي كفلو أو مسودو zweite Bildungsweg إلكا كقصلو يخلو يوم ريال شولة ديوم ويفخ أبتوخ قبرو يخلو يوم جين بتغلالا أب على الهابت شولة تيوم دخومات أب تحفرة السب ويدخمت زلوهم مبزحتو جزية تردي هوني بزيادة تعدل أو يا انتايمو سدتات قبل عيدليني جن زيادة سدتات قلوا على أب كم تمرتي السو كمان وسانيو كم خاجن grundschule نحرك جابينا elementary school مالتيو قدامي كسب رابع كفلي أو كمان بتخبابي خاص لزخونة التخبابي خاتقمت له تصبق ندحر زي كونه كم زي حد يا برينبونكت ولا جيتو بونليوز بهال ندحر كونكم أبكم أو دخومات قلوا عم زيادة زلو تجمعات زلوهم سو السود بعلوسني عابد صلوا يفتريو بركة أو زلو قلوا نبعلهم يا كاب دخومات سدرابيتهم زمتسو شجر زلو سدرابيت بزح جزء سو مسكم من دوا على الكخاء مس ناتهم نوعهم يزمثل التقلعة سو سلازسني قليل يكونن عنس ودي أبزي أتمرت زي أخوستو يدلني نبتخال أتمرتي سو يحايش كتبل أجابة بالو وخيتات كمان جن قليل يكونن كتحطت لك حركاتي منستيريوم يزبلك يفك أدلك يفك أدلكان جن أنت كمان أبكم وتمرتاتيو السخاء بتي دحر تمرت زلوا جزء نبكال بوتا تصبق زخانة كالوت سبات زرخبلو بهوبي بسبورتي بموسيقى كتراخب وقت فتنا لك كم خاني حنت أجد داسيت زبلا كم حنت مود عدانت بزك نجركم زد اللي خانتايو انتايو زي مسحبرة السبوخ آخر راخب تقولع نعمنت حبشان تحركونه مسحبش قالوا آخر راخب أجد داسي زبلو بركة تي identity ناتو نخفلت أو identity قانقو بحلو دك عدو كلالي بزي قدس أبينا كباب خمزة لخا اللو ديوم حبشا يلون ديوم بزكا المتن أبوسن جزي بتمرتديو ناي تقرنيا تمرتديو وي بناي بحالي ديو وي كمزي مش عليكم بزخونة مقدي بزيادة مستدك عدو كراخب عروخ تخفتر كمان أقداسي يبلو بركة السوق ما نبعلو نعوم نت identity ناتهم كسمعهم مالتس كم إذا كم تناتهم كابيهم متيوم كفلتو كردهم أقداسي بركة أبزز عبيو أو يابزز تولدو أي سمعهم إرتراوان مخانو ندحرس خا تي نتحبر تسب زي اللي على خايم جرمناوي يعني أنا أمزم لخا خمان بزحت قلوا أنا أديا إرتراويد أبوي إرتراويو ويا محرايو وأنت يتبعويو أنا جن جرمني أمزم لخا تردي خمني سلا يا كمو خاني إذا سمعهم سلا أبزز تولدو
in any case ብዙሕ እንዲኻ ክትብል ትኽእል ኣብዚ እቲኣ empower your child ትብል ዙም ኣኼባ ኣሎ ብነፃ ኣብኡ ረጅስታ እንተጌርኩም እዚ ዕለት 6 እዩ ኣብቲ ለጢፈዮ ኣለኹ ኣብ ኩሉ ኣብ ቲክቶክ ኣብዚ ኸማን ለጢፈዮ ኣለኹ ኣብኡ እንተትምዝገቡ ከዓ ብዝያዳ ካብ ክኢላታት ዝያዳ ምስ ሰማዕኹም እንታይ ክትገብሩ ኣለኩም ኣነ ብሓፈሻዊ ኣፍልጦ ዘለኒ ክህበኩም ይፍትን ኣለኹ ስኻትኩም ከዓ ዝያዳ ካልእ ነጥብታት እንድሕር ኣገዳሲ ትብልዎ ኮንኩም ወይ እንታይ እንተገበርና ይሓይሽ ትብሉ እንድሕር ኮንኩም ኣብ ታሕቲ እንተተሓድጉልና ሓሳባትኩም ደስ ምስ በለኒ and እዚ ካልእቲ መወዳእታ ከኣባ ንደቅኻ እንድሕር ብቐፃሊ ተፈራርሖም ተሃርሞም ትሸዶም እንድሕር ኮንካ ከኣብል እቲ ናቶም ተኣማምነት ኣብ ነብሲ ከዓ ታሕቲ ስለ ዝኾነ ካብ ዝኾነ ዘይከውን ዓርኪ ንዘይከውን ዓርኪ ዝያዳ ክቐርቡ ዝያዳ ዕድል ኣሎ ባይ ዘ ወይ እዚኣ ኸማን ኣገዳሲት ነጥቢኣ ፕርከ ንዝኾነ እወኦም ዝብሉ በር ኖኖ ኣይብሉን እዮም ፕርከ ነብሶም ኮንፊደንስ የብሎም ተኣማምነት ነብሲ ስለ ዘይብሎም ንኸይ ንፀሉ ስለ ዝፈርሑ እቲ ማህረምቲ ንባዕሉ እቲ ኮንፊደንስ ታሕቲ ስለ ዘውርዶ ንዓኻ ድሓን ሰጥ ከብሎ እየ ብማህረምቲ እሱ ጥራይ ቁኑዕ ንሕና ኸማን ከምኡ ኢና ዓቢና ትብል ትኸውን ሓደ ብዙሕ ነጥብታት እንዲዩ ንሓንጎሎም ከማን ፅቡቕ ኣይኮነን ብዙሕ ነገር እንዲዩ ፅቡቕ ዘይኮነ ማህረምቲ ግን ሓንቲ ከዓ ብሕልፊ ኣብዚኣ ኣርእስቲ እዚኣ ዝያዳ ዕድል ናብ ዘይከውን ሰብ ክቐርቡ ወድድ ይጓል እስኻ ትኸፍተሎም ኣለኻ መገዲ እዚኣ ኸማን ከም ዓባይ ነጥቢኣ ምናልባት ክንሪኤና እስኻትኩም እዚኣ ነጥቢ እንታይ ትብልዋ ሓቂ ዶ ትብልዋ ከምኡ ዶ ኣስተብሂልኩም ፐርከ እቲ ተኣማምነት ነብስኻ እንድሕር ዘይብልካ ኣይትፈልጥኒ ኢኻ መን እዩ ንዓኻ ዝያዳ ፅቡቕ ፅልዋ ዝህበካ መን እዩ ዘይህበካ ዝያዳ ብተኣዛዝ ኢኻ ትሰርሕ ከምቲ ኣቦኻ ኣዲኻ ፀቕጢ ዝገብረልካ ዝኾነ ሰብ ከዓ ከም ዝግበር እንድሕር ኢልካ ናይቲ ካልእ ሰብ ኢኻ ትሰምዕ ናትካ ነብስኻ ዝብለካ ክትሰምዖ ብዙሕ ኣይትኽእልን ኢኻ ምስ ነብስኻ ኸማን ብዙሕ ፅቡቕ ርክብ ክህልወካ ኣይክእልን እዩ ፐርከ ብተኣዛዝ ስለ ዝዓበኻ እዚ ከዓ ዓብ ነጥቢኡ ንነብስኻ ንቆልዓ ኣብ ቁኑዕ መገዲ እንድሕር ክትርግፆ ደሊኻ እቲ ማህረምቲ ክሳብ ክንደይ ፅልዋ ንኽፉእ ኣለዎ ኣዘማዘስ ጉድኣት ኣለዎ ጉድኣት ክብል ኣለኒ ክትባዕልኹም ከዓ ፕሊስ እዚኣ ፈትሽዋ እቲ ዘይምፍላጥ እንዲሁ ከምኡ ኩሉ ዝገብረና ግን እዚኣ ከዓ ባዕልና ንሕሰበላ ፅቡቕ ዶ ንሕዞም ኣለና ግዜ ዶ ንህቦም ኣለና ፍቕሪ ዶ ንህቦም ኣለና ሞራል ዶ ንህቦም ኣለና እንታይ ንምግቦም ኣለና ብመግቢ ይኮነን ጥራይ ቆልዓ ዝዓቢ እዚኣ ከዓ ኣገዳሲት ይብላ ነቲኦም ቆለውዕ ካብ ክፉእ ክንረድኦም ካብ ኩሉ ከዓ ንዓና ከዓኒ ፐርከ ፅባሕ እኳ እንድሕር ኣብ ክፉእ ወዲቖም ንዓና እዩ ስቃይ ንዓና እዩ ቀንዲ ዝጎድኣና ብጀካ ነቲ ቆልዓ ንሕና ኸማን ምስኦም ንሳቀይና እንታይ ከዘይገበርኩ ስለምንታይ ከም ዝኾይኑ ስለምንታይ ዕድለይ ከም ዝኾይኑ ምስ ነብስና ክንበኣስ ኢና ስለዚ መኣስዩ እንታይ ዝሕግዝ ዲስካሽን ድዩ ገለ እንተንገብር ከዓ ፅቡቕ ንስለ ነቲኦም ቆለውዕ ተስፋ ይገብር ከዓ ዝቆልዓ ፅቡቕ መገዲ ክወስድ ተጋጊሉ መወዳእታ ጊግኡ ክኸውን ናይ ክልቲኦም ንክልቲኦም ማለት እዩ ከምቲ ዝርዳእኒ ከዓ እዚ ቆልዓ ናይ ጀርመን ወረቐት የብሉን እዚ ኤርትራዊ ዝበልዎ ኣብቲ ቪድዮ ነቲ ሓደ ናይ ጀርመን ወረቐት ዘለዎ ቆልዓ ስለ ዝበሉ እቲ ሓደ ከዓ ኤርትራዊ ስለ ዝበሉ ካልእ ዝሕዝነካ ከዓኒ ከምዚኢታት እንድሕር ኣብ ከምዚኢታት ተዋፊርካ ከዓ ኦፍ ኮርስ ንወረቐትካ ፅቡቕ ኣይኮነን ነዚ ቆልዓ ወረቐት ክህብዎ ጥዑይ ከማን ቀሊል ኣይኮነን ማለት እዩ ማለት ናይ ጀርመን ዘይግነት እንድሕር ደልዩ እዚ ኸማን ኣብ ያ ዘይሕጉስ ማለት እዩ ኩሉ ሙሉእ መሰሉ ክረክብ ኣይክእልኒ ማለት እዩ ወይ ድማ ድሕሪ ነዊሕ ዓመታት ክሓድጉሎም ይኽእሉ እዮም ግን ኣብዚ እዋን እዚ እንድሕር ሓቲቶም ይኸብድ ይኸውን ይብል ማለት እዩ ኣይህብዎን ማለት ኣይኮነን ግን ባዕልኻ እቲ ህይወትካ ትዕንቅፎ ኣለኻ ማለት እዩ እዚ ኸማን ኣብ ግምት ክንእትዎ ኣለና ነቲኦም ቆለውዕ ከዓ ከሎ ገና ብንእሽቶኦም ከሎ ካብ ዝተፈላለየ ጠንቅታት ክነጠንቅቆም ኣለና ንኣብነት ኣብ ዘይ ዕድሚኦም ከማን ወልፊ ናይ ማሽን ዝሕዝልዎም ኣለዉ ከሎ ገና ክንርድኦም ኣለና ማሽን ከምዚ ትግበሩ እዚ ከምዚ ዝወስን እዚ ከምዚ ይገብር እዩ ኢልካ ክንረድኦም ክንፍትን ኣለና ብሓፂሩ
እስኹም ኣንበይኑ ክምፅኹ ፍትኔ እዚኣ ቪድዮ ከይትነውሕ ثانك يو ክሳብ ሕጂ ምሳይ ምፅናሕኩም ሰሰናይ ትምንየልኩም ሓሳባትኩም ኣብ ታሕቲ ሕደጉለይ ናብ ኩሉ ብፅሑለይ ثانك يو